በስመ አብ ወወልድ ወመንፈስ ቅዱስ አሐዱ አምላክ። ዝኸበርኩም ህዝበ እግዚአብሔር ነዚ ቅድስት ቤተ ክርስቲያን ትህቡ አገልግሎት ግዚኹምን ስራሕኩምን ዕረፍትኹምን አወሃሂድኩም ብኣንቃድዎን ብጥብዓትን ትከታተልዎ ዘለኹም ርኅሩሕ እግዚአብሔር ፈጣሪና አምላከ ቅዱሳን አበሳና በደልና ዕሽነትና በዓይኒ ምሕረት ጠሚቱ ክሳብ ሰዓዝ ብድሓነ ሰላም ዓቂቡ በዚ ቅዱስ አገልግሎት ክንሳተፍ ስለ ዝረዳአና ዝደገፈና ልዑለ ባህሪ ፈጣሪና አምላከ ቅዱሳን ናይ ባህሪ ምስጋና ይብፃሕዮ። ንኩሎም በዚ ሰዓት እዚ ኣብ ፀበባ ኣብ ፀገም ኣብ ሽግር ንዘለዉ ረህዋ ሰላም ቅሳነት ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ሙፃሕራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስቲ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ንዘለዉ ከዓ ደበሳ ቅዱሳን ይደብሶም። ንኩላህና ከዓ ዘስተውዕል ኣእምሮ ሂቡ መወዳእታና የፀብቐልና። ዝኸበርኩም ህዝበ እግዚአብሔር ንዓይ ንህዝቡን ከምኡውን ንዓይ ዝኸውን ህያው ቃሉ ኣብ አንደበተይ ከንብር ኣብ ጸሎትኩም ክትዝክሩኒ እናተማህፀንኩ ንኩልና ከዓ ዝሰምዓናይ እዛን መንፈስ ዝዓቆር ጥወትኡ ልቢ ዘተግብር ሰናይ ሕሊና ክወሃበና ናይ እግዚአብሔር ቅዱስ ፍቃድ ይኹነልና። እግዚአብሔር ረድዩና፣ እግዚአብሔር ደጊፉና፣ እግዚአብሔር ዓቂቡና ክሳብ ሰዓዝ ብድሓነ ሰላም ብሂወት ብጥዕና ፀኒሕና ዘለናዮ ሰሙን ሳልሳይ ሰሙን ናይ ዓብይ ጾም ምኩራብ ይበሃል። እዚ ምኩራብ እዚ ከዓ ቤተ ጸሎት፣ ቤተ ኣምልኾ፣ ቤተ መቅደስ ሰብን ኣብ ምእመናንን ምእመናትን ምስ እግዚአብሔር ዝራኸብሉ ናይ ኣምልኾ ስርዓት ናይ ድሕነት ስርዓት እዩ። ኣብ ዝሓለፈ ግዜና እግዚአብሔር ረዲእና ኣብ ቀዳማይ ክፋል ምናልባት ቶም ሽዑ ዝነበርኩም ወይ ዝተኸታተልኩሞ ካብ ኣቦና ኣዳም ካብ ኣቤል ክሳብ ሊቀ ነቢያት ሙሴ ዝነበረ ኣገባብ ኣቀራርባ መስዋእቲ ቶም ሰዋእትን ኣቦና ኣቤል፣ ኣቦና ኖህ፣ ኣቦና አብርሃም ኣብቲ ሕብረተሰብ ዝነበሮ ናይ በረኸት ፅልዋ ሪኢና። ኣብዚ ዝረኣናዮ ከዓ እቲ ኣርእስትና ዝነበረ ኩላትኩም ከም ትዝክርዎ ወንጌል ዮሃንስ ምዕራፍ 2 ቁፅሪ 16 ኮይኑ ነዚ ካብዚ ኣልዕልዎ ንቤት ኣቦይ ቤት ዕዳጋ ኣይትግበርዎ ዝብል ኣርእስቲ ኢና ሒዝና ነርና። ስለዚ ኣብቲ መወዳእታ ዝረኣናዮ ልብና ተገዚሩ ዶ፣ ልብና ዘይምግዛሩ እንታይ ሳዕብየን የምፅእ? ምግዛር ልቢ ማለት እንታይ ማለት እዩ? ብኸመይ ኢና ልብና ንገዝር? ልብና እንተተገዚሩ ንረኽቦ ስጋውን መንፈሳውን ነብሳውን ጠቕሚ ነዚ ከም ፍቓድ እግዚአብሔር ርኢና ነርና። እቶም ዘይረኣኹሞ ግዜ ጌርኩም ነቲ ቀዳማይ ክፋል ክትርእይዎ ብትሕትና እዘኻኽር። ኣብ ካልኣይ ክፋል እንታይ ኢና ርኢና? ካብ ሊቀ ነቢያት ሙሴ ክሳብ ንጉስ ሰሎሞን ዝነበረ ስርዓተ ኣምልኾ ኣምላኽ ዝቕበሎ ይኹን ንኣምላኽ ዘሕዘነ፣ ንሰባት ዝጎድአ፣ ንቤተ ክርስቲያን ዘዕነወ፣ ንህዝቢ ኣምላኽ ንብዙሕ መከራ ዝዳረገ ኩሉ ተጠቓሊሉሎ ማለት እዩ። ስለዚ ኣብ መወዳእታ ከዓ ዝረኣናዮ እንታይ እዩ? ዓይንና ካብ ዓይንና እንታይ ንልዕል? ካብ ቃል ጎይታ ወንጌል ማቴዎስ ምዕራፍ 7 ኣታግብዝ ፈሪሳዊ ቅድም ኣብ ዓይንኻ ዘሎ ጉንዲ ኣውፅእ እሞ ድሓር ካብ ብፃይ ካብ በሰርከ ተውፅእ ትኽእል ኢኻ ዝብል ዓይንና ጥዑይ ምዃኑ ብኸመይ ንፈልጥ? ዓይንና ናበይ ይጥምት? ዓይንና ጥዑይ ንክኸውን እንታይ ክንገብር ኣለና ዝብል በቲ እግዚአብሔር ዝፈቐደልና ሓፂር ግዜ ኣብ ካልኣይ ክፋል ነዚ ርኢና ነርና እዩ። ኣርእስትና የተቐየረን ሎሚ ሳልሳይ ክፋል እውን ወንጌል ዮሃንስ ምዕራፍ 2 ቁፅሪ 13 ነዚ ካብዚ ኣልዕልዎ ንቤት ኣቦይ ቤት ዕዳጋ ኣይትግበርዎ እዩ ዝብል ኣርእስትና እዩ። ከም ፍቓድ እግዚአብሔር ኣብዚ ንሪኦ ካብ ንጉስ ሰሎሞን ክሳዕ መምፃእ ኢየሱስ ክርስቶስ ዝነበረ ኣቀራርባ መስዋእቲ፣ ካብ ዘበነ ኣገልግሎት ኢየሱስ ክርስቶስ ዝነበረ ኣቀራርባ መስዋእቲ፣
ካብ ዘበና ሐዋርያት ክሳብ ጉባኤ ንቅያ 325 ዝነበረ ኣገባብ ኣቀራርባ መስዋዕቲ ካብ ጉባኤ ንቅያ ክሳብ ሎሚ ዘሎ ኣገባብ ኣቀራርባ መስዋዕቲ ሎሚ ቤት መቅደስ ንመን ትውክል ካብይ እንታይ ኢና ኸነልዕል ንእዘዝ ዘሎና ካብ ልብና ካብ ዓይንና ርኢናዮ ካብ ኣፍና ካብ ኢድና ካብ እግርና ካብ ገዛእ ርእስና ካብ ቤተሰብና ካብ ቤተ ክርስቲያንና ክለዓል ዘለዎ ነገር ኣሎ እዩ ስለዚ ብሓፈሻ ኣብ ዕብራውያን ኣብ ሮሜ ምዕራፍ 6 ዝረኣናዮ ኣካላትኩም መሳርሒ ጽድቂ ክኸውን ኣካላትኩም ንእግዚአብሔር ኣወፊዎ ኣካላትኩም ንሓጢአት ዘይኮነስ ምክንያቱ ናይቲ ትህቦ ናቱ ግልያ ኢኻ ትኸውን እሞ ኩሉ ኣካላትና ንኽብሪ ኣምላኽ ከነውዕሎ እዩ ካብ ንጉስ ሰሎሞን ክሳዕ ምምፃእ ኢየሱስ ክርስቶስ ዝነበረ ኣገባብ ኣቀራርባ መስዋዕቲ ታሪክ ህዝቢ ኣምላኽ ታሪክ ኣምላኽ ስለ ዝኾነ ሓደ ግዜ ንምፍጻሙ ጥራይ ዘይኮነስ ንምስምዑ እውን ዝኸብድ ግን ንትምህርትና የተጻሒፉ ካብኡ እንታይ ኢና ክንመሃር ንዝሓለፉ ሰባት ንምውቃስ ዘይኮነስ ንትምህርትና እዩ ተጻሒፉ ከምኡ ጽሑፍ ከምኡ ወኩሉ ዘተጽሕፈ ለተግሳጸ ዚኣነ ተጽሕፈ ከመ በተወክሎ መጻሕፍት ወበትዕግስት ንርከብ ተስፋን ኣብ ቀዳማይ ነገስት ብዛዕባ ሰሎሞን ምዕራፍ 11 ካብ 1 ጀሚሩ ንጉስ ሰሎሞን በዘይ ጓል ፈርዖን ድማ ብዙሓት ጓኖት አንስቲ ሞዓባውያን አሞናውያን ኤዶማውያን ሲዶናውያን ሄታውያን ፈተወ ካብቶም እግዚአብሔር ንደቂ እስራኤል ብዛዕቦም ንሳቶም ንልብኹም ብርግጽ ናብ ኣማልኽቶም ከዝብልዎ እዮም እሞ ናባታቶም ኣይትኺዱ ንሳቶም ከዓ ናባኻትኩም ኣይምጽኡ ዝበሎም ህዝብታት ሰሎሞን ብፍቅሪ ምስኣታተን ጠበቀ 700 ንግስታት አንስትን 300 አንስት ወሰንን ነበሮ እተን አንስቱ ከዓ ልቡ ኣዘንበለኦ ኮነ ድማ ብግዜ እርግና ሰሎሞን እተን አንስቱ ንልቡ ደድሕሪ ካልኦት ኣማልኽቲ ኣዘንበለኦ ስለዚ ልቡ ከም ልቡ እቡኡ ዳዊት ፍጹም ምስ እግዚአብሔር ኣምላኹ ኣይነበረን ሰሎሞን ከዓ ደድሕሪ ኣስታርተ እታ ኣምላኽ ሲዶናውያን ደድሕሪ መልኮም ጽያፍ ኣሞናውያን ከደ ሰሎሞን ድማ ኣብ ቅድሚ እግዚአብሔር ክፉእ ገበረ ከም ኣቡኡ ዳዊት ገይሩ ፈጺሙ ንእግዚአብሔር ኣይሰዓቦን ሽዑ ሰሎሞን ንኾሞሽ ጽያፍ ሞዓብን ንሞሌኽ ጽያፍ ደቂ ኣሞንን ኣብታ ኣብ መንጽር ኢየሩሳሌም ዘሎ ኸረን በረኽቲ ሰርሐ ንኹላተን እተን አንስቲ ጓኖት አንስቲ ኣማልኽት ንኣማልኽተን ዝዓጥናን ክስዋኣን ከዓ ከምኡ ሰራሓለን ሰሎሞን ኣብ ሕፃንነቱ ንእግዚአብሔር ጥበብ ለሚኑ ካብ እግዚአብሔር ዝተዋህቦ ኣብ ኢየሩሳሌምን ኣብ ገባኦን ክልተ ግዜ እግዚአብሔር ዝተገልጸሉ ዓብይ ናይ ኣምላኽ ሰብ ግን ካብቲ መስመር ናይ እግዚአብሔር ወፂኡ እዚ ታሪክ እዚ ተመዝጊቡሉ ካብቶም ጣዖት ዘምለኹ ነገስታት ተባሂሉ ዋላ እኳ ብንስሓ ምስ ኣምላኽ ተዓሪቑ እንተኾነ ታሪክ ግን ኣይምሕርን ንታሪክና ክንግደሰሉ ትሕጂ ንሓልፎ ዘለና ንሕና ክንሓልፍ ከለና ጽቡቕ ይኹን ሕማቕ ታሪክና ኣይልወጥን ስለዚ ኣብ ዝሓለፈ ዓለም ዘይሓልፍ ቅዱስ ታሪክ ገዲፍና ክንሓልፍ እዩ ስለዚ ኣብ ግዜ ሰሎሞን እዚ ዓይነት ጽያፍ ኣብታ ባዕሉ ዝሃነፃ ቤተ ኣምላኽ ናይ ዝኹሉ ጽያፍ ኣብቲ ቤተ ኣምላኽ ይቐመጥ ነበረ ማዕረዩ ካልእ ብዙሕ ሰናይ ነገር መስዋዕቲ ነቢ ኤልያስ እውን ኣብ ዝውሽጢ ዝመቃኒ ዘሎ ኣብ ቀዳማይ ነገስት ምዕራፍ 18 ካብ 30 ክሳብ 39 መስዋዕቱ እግዚአብሔር ዝተቀበለሉ ካብ ሰማይ መጽኡ ሓዊ ዝበልዓሉ ነቶም 400 ዝኾኑ ካህናት ጣዖት ናይ ኤልዛቤልን እንዳኣካብን ስዒሩ እግዚአብሔር ሓቀኛ ኣምላኽ ምዃኑ ዘረጋገጸ ንኣምልኾትካ ቀኒኤ ከበልዓሉ ክሰትየሉ ክሽየመሉ ኢለይኮንኩን ኣነ ንኣምልኾትካ ቀኒኤ እዚ ከዓ ካብቲ ኣዝዩ ኣገዳሲ ዝኾነ መስዋዕቲ ካልእ እንታይ ኢና ንርኢ መስዋዕቲ መናስየ ወዲ ሕዝቅያስ ኣብ ካልኣይ ነገስት ምዕራፍ 21 ካብ 39 ክሳብ 9 ክሳብ 9 ኣብ ለሰ ደቂ ሆኖም ክሳብ ደቁ ንኣጋንንቲ ዝሰውዐ ሰብ
እዚኦም አሕዛብ ኣይኮኑን ኣመንቲኦም ዝበሃሉ ኣብቲ ቤተ መቅደስ ግን እሱ ስራሕ ነይሩ እግዚአብሔር ዘስተውዕሎ እምሮ ይሃበና ንምንታይ እቲ ዝሓለፈ ታሪኻት ንሪኦ ዘለና እዝስ ከምዚ ኢሉ ባና በፂሑ ሕጅኸ እታ ቀንዲ ሕጅኸ ካብ ውሂት ካብ ልበይ ካብ ውሽጨይ ካብታ ቤተ መቅደስ ዝኾነ ሰብነተይ እንታይ ነዚ ኩሉ ታሪክ ርኢና ብዛዕባ ናብ ሂወትና እንደዘይርኢና ታሪክ ኮይኑ እዩ ዝሓልፍ ቃል ኣምላኽ ግን ታሪክ ኣይኮነን መስዋዕቲ ኦዝያን ንርኢ ኣብ ካልኣይ ዜና መዋዕል 26 ካብ 16 ክሳብ 11 ኦዝያን እግዚኣብሔር ንጉስ ሸይምዎ ካህን እንደዘይኮንኩ ኢሉ ብኢዶ ወነኑ ፅንሃ ኣስሪሑ ኣነ ካህን እየ ድላይ ክገብር እየ ቤተ መቅደስ ኢሉ ኣብ ቤተ መቅደስ ምስ ኣተወ ኣዛርያ ሊቀ ካህናት ኣዛርያ 80 ተባዓት ናይ ኣምላኽ ኣገልገልቲ ሒዙ መፅኡ እዚ ከም ኣሮንን ደቁን ብኣምላኽ ዝተቐብአ እምበር ከማኻ ዝመሰለ ኣይኣትዎን ይውፃእ ክብልዎ ከሎ እግዚኣብሔር ብለምፂ ይሃርሞ ከምቲ ወንጌላዊ ማርቆስ ኣብ ምዕራፍ 16 እንዘ እግዚእ ይረድእ ወይ ኣፀንዕ በቃል ዘይተሉ ዝበሎ ልክዕ እሳቶም ክዛረቡ ከለው ብለምፂ ተሃሪሙ ካብ ቤተ መቅደስ ወፅኡ ካብዚ ኩሉ ከይተማሃሩ እቲ ፅያፍ ስለ ዘይተላዕለ ብድሕሪ ዝመፅእ ምርኮ ባቢሎንን ዕንወት ኢየሩሳሌምን እዩ ዝኸኣብ ካልኣይ ዜና መዋዕል 36 ካብ 13 ክሳብ 21 ውድቀት ባቢሎን ኢሉ ኣርእስቲ ሂብዎ ዘሎ ከምዚ ልምፀንሐ ኣብ ዘበን ኣገልግሎት ኢየሱስ ክርስቶስ ዝነበረ ኣቀራርባ መስዋዕት ስለዚ ብሓፈሻ እንታይ ይመስል ነይሩ ጎይታ ኢየሱስ ክርስቶስ ክመፅእ ከሎ ኣብ ማቴዎስ 21 ቁፅሪ 13 ቤተይ በዓቲ ጓሓሉ ገበርኩሞ እቲ ቤተ መቅደስ እንታይ ኮይኑ ፀኒሑ በዓቲ ጓሓሉ ንእግዚአብሔር ዘገልገሉ ቅዱሳን ኣገልገልት ብእግዚአብሔር ዝግልገሉ ዘይኮንስ ኩሉ ዓመፅ ውሒላ እንተዳ ተባሂሉ ኩሉ ዓመፅ ዝፍፀመሉ ኮይኑ ይፀኒሕዎ እዩ እምበኣር ነዚ ብሓድሽ ኣብ መሰራርታ ክስርተ ከሎ ኣብ ወንጌል ማቴዎስ ምዕራፍ 16 ቁፅሪ 18 19 أنت كوك ودي بزاتي كوك أهانس على بيت كريستياني قدس وأنا كأسيول يكلو أنك الكلوتا وأما سمتا إلو نايم إسارن نايم افتحن شدان هيو بدومو أنسيهو أقوماي وانجيل ماتيوس معرف 16 كسر 18 أنا قبلك قال له نسخة ጴጥሮስ ይኻን ማሕበረካ ኣብዛኸው ሕዚኣ ካህንፃየ ደጌታት ሲኦል ድማ ኣይከሕይልዋን ሞርሖታት መንግስቲ ሰማያት ክህበካየ ኣብ ምድሪ ዝኣሰርካየ ኩሉ ብሰማይ እስር ክኸውን እዩ ኣብ ምድሪ ዝፈታሕካየ ኩሉ ድማ ኣብ ሰማይ ፍቱሕ ክኸውን ኣብዚ እንታይ ለውጢ መፅኡ ኣብ ብሉይ ኪዳን ዝነበረ ክህነት ናይ በረኸትን ምርቃን ክህነት እምበር ናይ ምእሳርን ምፍታሕን ስልጣን ኣይነበሩን ክህነት ሓድሽ ኪዳን ግን ናይ ምእሳርን ናይ ምፍታሕን ስልጣን ኣለዎ ካብ ዘመነ ሐዋርያት ክሳዕ ጉባኤ ኒቅያ 325 ዝነበረ ኣገባብ ኣቀራርባ መስዋዕቲ እቲ ዝነበሮም ህይወት ኣብ ግብረ ሐዋርያት ምዕራፍ 5 12 14 ብኢድ ሐዋርያት ድማ ብዙሕ ትእምርትን ተኣምራትን ኣብ ማእኸልቲ ህዝቢ ተገብረ ኩላቶም ድማ بحنت لب حبيروم أبغى سلمون نبورو زبالة أبقى بزحات سبوتنا نستن بقيت هذا أمنو يوسخوهم نبورو معري يتمكرها أخاف قتلت يعقوب هواريان استيفانوسون جميرو اتزنبرة اتي امنت كريستنا كم أنصار حبرة سب أنصار علم أنصار منجستي رئيس لزنبرة أبغى ودي أبعتات أبجزاء أمنتي إذا كايد نيري إذا سرعة أملوه أبعتاتن قدا قدن ذي في السام نيرو بفلاي كأت بسنكي بدل أبا أجاجيوس زتلا على فحدث ديوكلتيانوس ماكسيميانوسن أب سنكسار حدار عسران كلتاني نرخبو اتسابع عمت زبن سماعتها التواهيلو مئمنان كم قوزل زروغو فلو كم شغورت زتقرددلو بسنكي أبتي بيت أملاخ زقبر زنبرة سياف بسم حدا فلاسخة أبا أغاقيوس
مخانو تجلس اللوي كابوبا عينك يا خسع لومي أبزلو أقراربا مسوعتي سرعة أملخون قانونان دوغمان قدس بيت خريستيان بقوبا عينك يا تنديفو إذا حجز اللو سرعة أملخوخا مسرت كوين بوقعي امنات كريستنا بوقعي قسطنطينوس مستقبلو أبوتات تأكيبهم نتا بيت خريستيان ممرحي زخون كاب غودا غدي وصيا كتسرح كإيلاي لومي بيت مقدس نمن تمثل زغبركم حزب እግዚአብሔር እዛ አገልግሎት እዚ ነብስና ንሪኤሉይ ናብ ዝኾነ ነዋታውጠሉ ምክንያት የብሉ እቲ ብዓብዩ ቤተ ክርስቲያን ብዓብዩ እንዲዩ ናብኡ ቅድሚ ምጥማትና ግን ናብ ሰብነትና ሎሚ እግዚአብሔር ዘይከብረሉስ ኣብ ህይወተይ እንታይ ይህልኸው ሎሚ ቤተ መቅደስ ቤተ ክርስቲያን ንመን ትመስል እታ አውሽጣ ዘሎ ዓመፅን ጥልመትን ሻራን ኣብ ዘለዎ ኮይኑ ሎሚ እታ ንኽብሪ ኣምላኽን ንድሕነት ነብሳትን ብደም ኢየሱስ ክርስቶስ ዝተሃንፀት ቤተ ክርስቲያን ኣነ እየ ዝውንና ኣነ እየ ድላየ ዝገብራ ብምባል ካብ ምእመናን ዝተዋፅአ ሞባእ ቤተ ክርስቲያን ኣሽሓት ዶላራታት ንጠበቃታት ይኽፈላሉ ክትሰምዕ ኣብ ኤፌሶን 5:12 እቲ በኣቶም ብሕቡእ ዝግበርሲ ንምዝራብ እኳ ዘሕፍር ብሕቡእ ይዝግበር ነይሩ ሎሚ ግን እታ ቅድስቲ ቤተ ክርስቲያን ስንተባእሱ ክትዓርቕ نزرحوا خطقرب زقباسي كابديتات كاب قناتن بزتوفي نبرت قل سبات نقلهم نتقمونكم بزي فرحات املاح نتبيت املاح انا ازون نخبلس كندز اشحات زاكل نتابقاتات بيت فردي يخفلال እግዚአብሔር ዘስተውሪ እዚአት መስሎም ቤተክርስቲያን እዚአት መስ ስለዚህ ናብታ ቤተክርስቲያን ቀድመ መጥማትና እንታይ ዝደለኻ ባና ኣብዚ ምኩራብ ዝበሃል ታ ቤተ መቅደስ ትበሃል ንስኻትኩም ቤት መቅደስ ይኹን ክብለና ሁሉስ ካብ ህይወትና እንታይ ከልዕል ይዝደል እግዚአብሔር ኣብ ገዛና ኣብ ክሽነና ወድቕ ኢሉ ዝፀንሐና እንዳሓለፍና አልዕላ ቢልና ኢና ንኸይድ ልክዕከሙ ኸ بزي عرفت صلاعي كردات سلازر مخنياتو حواريات مستسرناي كردات مسنحهم ويتاي صنبوق زرع دي زرع اخان از كردات دا اخابي مسايلو مسحاتتو نزسي صلاعي از غبرو صلاعي ازري وي سلازي كردات كام مزرع عد سلازي وعل لومي نحنا انتاي كنعل علينا نئزز زلنا كاب لبنا انتاي كنا العلينا نئزز كاب عيننا انتاي كنا العلينا نئزز ابز حاله فريقنايو كاب كل اكلاتنا كاب بيت ክርስቲያንና خنبلينا لومي كم فقاد እግዚአብሔር نريو ግን كاب افنايو افنا نمن يገልግል افنا انتاي ይዛረብ ስለዚህ ከም ቃል እግዚአብሔር መሰረት ጽቡቅ ከተዛረብ ስለዚህ ለኻጥራይ ጽቡቅ ከተዛረብ አይትኸልኛ اتقال تواهب زلو اب قداماي بطرس معراف 2 قصر 1-2 امبارسي نخل خفاتن كل جرحن جبزنان قنن كل حميتن ارحقوا نزخنا العلوي اذا نسقا ايتكم لنفسي تكم نسب ايتكم نغزابير ايتكم ازي نعانا زغود نسيطانن نتوم سيطان تكملهم سبات كا نجزي أزحجوس خون خيل نخل خفاتن نخل جرحن جبزنان إن كل حميتن أرحقوي سلازم تايكن جبرينا زدلزل እግዚአብሔር ሕያዋይ መሃኑ ጥዕንኩም እንተኾንኩም ሲ ብኡን ምድሓን ምእንቲ ክትዓብዩ ከምቶም ሕጂ ዝተወልዱ ህፃናት ነት መንፈሳዊ ጸባ ባሃግ ስለዚ መልሐስና ከመገልገልት ከም ክርስቲያን ከም አመን كم ناي እግዚአብሔር سبا ملحسنا نمنتاي تفتيرو ملحسنا منتاي هو علزلو نخبر املاح نمسغانا እግዚአብሔር ملحسنا نزحازونو سبات نمصننا نزتباسو سبات نمعراب نزرحقو سبات نمقراب تسفا زغورصو تسفا نمهاب نزتسبرو نمصغان نزي تواهيب املكياس
ሚልክያስ ምዕራፍ 2 ቁጽሪ 6-7 ንሱ ልኡኽ እግዚአብሔር ጎይታ ሰራዊት ስለ ዝኾነ ከናፍር ካህን ፍልጠት ይሕልዋ ንሕጊ ድማ ካብ ኣፉ ይደልዮም እሞ ሕጊ ሓቂ ብኣፉ ነበረ ኣብ ከናፍሩ ከዓ በደል ኣይተረኽበን ንሱ ድማ ብሰላምን ቅንዕናን ምሳይ ተመላለሰ ንብዙሓት ከዓ ካብ ኣበሳ መለሰ ስለ ቃላቱ እግዚአብሔር ዝተመስገነ ይሁን ከናፍር ካህን ፍልጠት ይሕልዋ ንሕጊ ከዓ ካብ ኣፉ ይደልዩ بحق دو كنافرنا فلتاتي حلوة بحق دو كمرحتي مئمنانا تقلقلتنا كابانا ناي بحق حق قال كرهو كابانا فتحي كرهو كابانا حق خدالي كابانا كنعنا خدالي دو يمسو مسيون كاي رخبو دو ازي بحلينانا كنمرلو سوزلنا كنافر كهن يا أكبا هق هاي كنافر كهن فلتاتي حلوان حق دما خاب أفي دلي أمي حق حقي أب أفو نبره كاب كنافرو خاب بدل لا يترخبني نزي على العلوز بالزل كبدل كيركب أب كنافرنا نسو دما بسلامن بقن عنا مسايث ملالسة نبزحات كأخاب أبسا ملسي سلزي بزعبا لسانا بزعبا أفنا أب مثال سلمون انت عزبل عسر شومون انت عسران حدن موت وهيوت واستعد للسان سلازب للسانا وي موت هالو وي كأ هيوت هالو وي نموت زخون قال هالو وي كأن هيوت زخون قال هالو نزينا خنا الرقاقس أوزل النمبر እግዚአብሔር زي كورلو نعنا نمرقم زخون نموت زخون حسابات زربات تداليو حج بن السحاخون قحفو عدل علنا انت زي اللي خاد حج خيمس أنا عصنعنا خنحزو موت وهيوت واستعدل السان موتن هيوتن أبسلطان ملحاسيو تزفقرا أفري أخبر لي مالت هيوت تراي زنبر الله للسان كبري نزخر اسمي يكون قويتانا مدحينا نيس كريستوس أبتي أنكس أوسان مالت تمرت قوبو أبز مهارلو حجز سرعلو وانجيل ماتيوس حمشته شدشته شوعته تا وانجيل أبزيات مسريتا نتزقود لمليو نتزقنا أقنعو أتي حديث وانجيل أبز تأسريتوي انبقار أو معرف 10 تخلته 33 كافري يزفلت أمو نتو صبوق قبروا فريق دما صبوق ويس نتو كفو قبروا فريق دما كفو أتي مرجعنا عنا يتواهب أملاها يقدرناني جن بهوت أنت ختنبره هوت حرية نت نتفرن دحر صبوا غيركم صبوا كفري أتم ولدات ماني أفكاب كمل أثلبي الزارمو كفوات كنخصهم سخمي غيركم صبوا كتكلوا مزرار كتكلوا تايلو ولد آتمان جنا قال تبتبيتها مقدس زلوية أرماويها نايكون ولود أتمان زبلوم زلوجن نتبيت بيت بحلو دحر غيرمو نسمك أنا بحلت أتيوم علو مالت وهلا خازخونا خجبر سكفتا يابلو زابير سورن اتحيا وايسب كابت صبوق مزقب لبو صبوق يوص كفو سبكا كابت خفو مزقب لبو كفو يوص لومي بقهد يخون بحبو عبيت أملاخ يخون عبيت كابيت أملاخ وساي انتهي نزارب زابير قريب لنا أنا جنايلو بزربها أخا تصدق بزربها أخا تخون نمو سب زارب وزبل زيت أكم كل قال بمعال تفردس أبصاب كهبلي كل قال سلازي كوازي كأ كواز قصاوتك كأ خزانة كأ زبل قلديهن عامسهن زربهم أوان تخينوا أيقونن تخينها أيقونن كابزن توسيجن نايتي كفو إيه سلازي بزربها أخا تصدق بزربها أخا أتخنن بزو حساب بلمدي أي كستوكو أفي إمبر لبو قنعين كستوكو أفا إمبر لباس بزو حكام زي نسمعين أيضا أزيجن مسقال إكزابير أي كيف أف كامل أتلبي الزاربي سوا ستين سوا إذا قس
كوكا ستيها كوكا إزاجوس زي ستخايو أي تجوسني زي إنبب كايو أي تفلتني زي قمت كايو أي تركبني هاي سلزي ولا صبوك الزارو وندادلي ولودات مان كفؤات كلهم صبوك الزارو واي تقولني صبوك الزارو بتلي هم مجمريا صبوك ملؤو قال أملاخ ملؤو بيت قال أملاخ تمر سلزي كم ينايك قال كونني نايك قال فرد كم تدعلنا أبتي مكليت كابز تقبلوا بعل حموشن بعل كلتن بعل حدن تبعل حدا أو وانجيل ماتيوس معرف إسران حموشن كوزري إسران 4 إسران حموشن إتحدى مكليت زوسد ما قريبه قويتاي زي زرع خايو تعزد زي بتن كايو تكب صنع سبعي كان سبعي مهان كافل تكاي صبق زي سر حسب وي حماق زي سر حسب حماق كزارب والحن سكف تابو سلازي زقبو سرح يسرحن زقبو سرح زي مسروح خيته تعسخا كم زغبل كله زقبانا يقبركون فريحه وي دخيمه وي شقيرني اي سرح هون ما محرت قبر الليل دزبلو املاح محاري جن زي زرع خايو تاكب زي زرع خايو تعصد زي بتن كايو تاكب چكان سبعي مخان كافليته فريحه جنزب كاكبير عن كاوسد الليل كم قالكا أفردك الله يزيد كم قالك أفردك الله بزحات سبات بزي مستوعال بزي قبرنا يو نجر بزي سرحنا يو نجر بزربانا أبشقرنا أتو بزحاتين نقول ساول مستقتله حدا خم تقتله زفلت أسب كيدو نداويد أنا نساول قتيليول انت عايز حسب ساول نقول ساول انصار داوود سلازنبره نصلايخا قتيلل كانت دايليو سلطان كهبني يزدل اذا سبزي نساول اي قتلو داوود كن انت عايز بلو بحق نسخه نتقوب እግዚአብሔር قتيلكايو بل كم قالكايو كم قالكا قتلكال خد قتلو ايراخوخان بعلخا قتيليو سلازبلكا كن سلازي خاي موت وهيوت واستأدى لسان زيا قص زيا اين رسعيا امثالي سلومون معرف 18 قصري اسران حدن سلازي بزرباها تصدق بزرباها تخنن سلازي قال املاح انت عايز بلنا اب افيسون 4:29 اتني سمعتو نبرخات زخون ككم زدليو خازهن سناي زربا دا تزاربون بر زي تقم زرباس كاب افكم ايوس سناي زربا بناصا يزركب سلاز دلخايا كن ايركب سناي كن زارب تخوينو سناي كن مولولن قال املاح كن مول منفس املاح كن ملالن እሱ ስለዚህ ኮነ ይህጂ ወላ አዴታትና ወድዛ ኸስታይ እንዳበላ ዘዕቢያና እዚ ኸአልሙድ ኮይኒ ጸሊአና ይኮናን ወይ ደቀን ክጸርፋ ወይ ነፍሰን ክጸርፋ ዘይኮኖ እን በግብር ዘይፈልጦ ነገር የነ ነፍሰን ዝጸርፋ እዚ ኸአ እቲ ህዝበይ ሰአን ፍልጠት ይጠፋል ቃል አምላኽ ዝመለአ ልቢ ቃል አምላኽ ዝመለአ አእምሮ ምስጋና ይዝመል ጸርፊ ይኮነን ሐሜት አይኮነን አሽሙር አይኮነን ሽምጠጣ አይኮነን ቃል አምላኽ ዝመለአ ቃል አምላኽ ይዛረብ አምላኽ መንፈሱ ሰፊሩ አይብንሞ እቲ ቃል አምላኽ ዘለዎ ንሱ ቃል አምላኽ ይዝመል ስለqa እቲ ንሰማዓቱን በረኸት ዝኸውን ከከም ዘድልዮ ኸአኸሃን ዝኽእል ሰናይ ዘረባ ዳ ተዛረቡን በር ዘይጠቅም ዘረባስ ካብ አፍኩም አይውሳእ ስለዚህ ደጊሞ ሐዋርያ ቅዱስ ጳውሎስ ንዓና ሆይናስ ንኻልኦት ንበረኸት ክንከውን ወንጌል ንኹሉ ስለዝኾነ بزربانا بقنعنانا بتحتنانا بتنهو አገልግሎት ወንጌል ሰባት አሚኖም ና ወንጌል ና ድህነት እንት خمس እንታይሉ ወሁሩ በልቡና ሀበባዕዳን ሃይማኖት ወይኩን ነገርኩም በጸጋ ወቅሱመ በጽየው አብ ቆሎስየ ምዕራፍ 4 ቁጥር 5-6 ጊዜ እንደዓደኩም ምስተማወጻ ዘለው በጥበብ ተማላለሱ ሕጂቲ اب وزع زلو
يصنحلنا مو نهوتنا نجزانا نسدرانا نبيت خريستياننا كنكونا يكالنا حواري قدس باولوس جن مستمع وسع زلو نتوم كاب امنت وسع زلو مهيروم معيدوم بالجبر بنابرا مهيروم ناب امنت نخمل سوم نفس وكفكم كم زقبا كما يقركم كتملسوا من انت خطفلتو زرباهم بجوز تقاممه كل ساعه كاب بسقا يخون እግዚአብሔር ይቅር ይበለልና ነዚህ ካብዚ አልዕልዎ ነቤት አቦይ ቤት ዕዳጋ አይትግበሩ ስለዚህ ዝለመናዮ ነው ወሕ ጊዜ ዝለመናዮ ጽቡቅ ዝመስለና ዋዛ ኸውን ኽእል ቀልድ ኸውን ኽእል ከምዛ ዓይነት ዘረባ በቃል አምላክ በአምላክ ፍቁድ አይኮንም እግዚአብሔር ዘስተውዕሎ እምሮ ይሃበና ስለዚህ ሐዋርያ ቅዱስ ያዕቆብ አምዕራፍ 1 ቁጥር 26 حادقوا نلبود عزاز حتنبر لسانو زي لوغم انتلو نا املاخ زملخو خمزلو انت مسلوكوا املخو كنتو ملحاسو زي قوصاصر زرخبو ززاره قلديخون وازاخون كالخون ززاره نا املاخ زملخي انت بلا زملخ اكو انت مسلو املخو كنتو يبلنا زابير زستوعل أمره يهبنا متكامنا زي ترفنا متسأنا زي ترفنا كببلاش نخير حدا قا نلبود عزاز حتنبر لسانو زي لكم سلازي لساننا ككفو مزراب تحليو سناي زرباخ نزارب متدأخينا انتا إناخ نقبر زلنا أب مزمور داويد 141 قصر 3 تايبل قويتاي نعافي كافير قبرلو دق خنافر يحلو سيم اكزيو اقابي لعفوية وما ايزو زاقم لكنافري كافير محنققا نبلو بفلاي اتوم ناي انسساتاتن ناي قسنتن تمكرو زلكم ازي محانجا غازي ابوتاتنا ناي فتح حسابات ስለዝኾኑ እታ ጤል ወይ ታበጊዕ ወይ ታላም ምስ ወለደት እቲ ቅድሚኡ ዝዓበ ውላድ ክጠውዋ ክመጽ ከሎ አደ ስለዝኾነት ስቂላያ ተጥቦይ እቲ ዝዓበ እንድሕር ጠቢዋ ከዓ እቲ በገዛ ዘሎ ቢተይ መራኽ ወይ ማሕስእ ብጥሜት ክመውት ማለት እቲ ዝዓበየ ግን እንታይ ክበልዕ ኽእል ጠጠን ክበልዕ ኽእል ሰዓሪ ክበልዕ ኽእል ማለት ስለዚህ እግዚአብሔር ብዝሃቦም ጥበብ እዚ ቀፊር መሐንገጋ ይበሃል ማለት እዩ ማይ ከሰትዩ ሰዓሪ ወይ ቆጽል ክበልዑ ይኽእሉ እዮም ጥብ አዲኦም ግን መልሐሶም ብትንሓጎም አላጊቦም ስለዝጠብዎ ክጠብዎ አይክእሉን እዮም ልጓም ናይ ፈረስ መሓል እንሳብ ልጓም ምስ ተገብሮ مايك ستيكل سعره بلع كل إذا كثير نقوله وي محنججا نقوله جن طب كتبوت راي زي كلمبر سعره بلع وصل بلع مايك ستيكل سلازي إذا كثير زبلها صبق زبلها الزارب حماق زي زبلها أزخل كل عهب مستير زلوي مسجبرت كي راسي النات كي جبرسي نلبينا بكفاءات هاي تزنبله أنا وين كابت تعم بالعم أيبلع سلازي وزن بليس على وزاتو كل جبيرة سلازي بلنا دحر حجة أنا حمني دحر حجة أنا حماق عايز زاربني دحر حجة أنا قلد عايز زاربني لكا سلازي وسنا وي سلازي تزاربنا ويا مدرخ وسينا سلازي مدرنا زكاء عليكم انت عايز زكاء هسو وتركوي دلي هو حبكم نعافيك أفير قبرلو دق خنا فريحلو كابت سمعكو كابت تردأهو قال كامبر ناي قالك قالات كيوس ناي برخت قالمبر ناي مرقم قال كيوس ناي برخت قالمبر ناي قلد ناي اشمور قال كيوس ويتاي نعافيك أفير قبرلو دق خنا فريحلو مسقبرت اكي رسي انت كي قبرسي نلبي كاب كفاءات ايتزن بلو انا ون كابت تعم بالعم اي بلع زغبركم حزب እግዚአብሔር كم تقول جزية نبروز أقل قلوة زي
ናይ ስብከት አገልግሎት አይኮነን ናይ ትምህርት አገልግሎት ውን አይኮነን ምክንያቱ ቅዱስ ቤተ ክርስቲያን ዝመደበቶም ሞያን ብቕዓትን ዘለዎም ሰበኽትን መማህራንን ቃል አምላኽ አለ እዛ አገልግሎት እዚ ንምንታይ ዘተኮረ እዩ ንህይወትና ኣብ ቃል እግዚአብሔር ርኢና ከመይ ከም ዘላ ነፍስና ንሪእሉ አገልግሎት ንቃል እግዚአብሔር ናብ ነፍስና አምፂና ከዓ እንሪእሉ እዩ ካበይና ነመሃሮ ዝትዕግስቲ ካበይና ነመሃሮ እዚ ዓቅሊ ካበይና ነመሃሮ ትስቅታ ካባይ ተመሃሩ እዩ ንነብስኩም ከዓ እንታ ክትረኽቡ ኢኹም ዕረፍቲ ክትረኽቡ ኢኹም ክብሪ ንዝኽሪ ስም ይኹን ጎይታ ኢየሱስ ክርስቶስ ኣብ ቅድሚ ጲላጦስ ቀሪቡ መሰኻክር ሓሶት ኣምፅኦም ከዛረቡ ከለዉ ጲላጦስ መከላኸሊ መልሲ ክህብ ፈቂዱሉ እዩ ጎይታ ኢየሱስ ክርስቶስ ግን ኣይመለሰን እቲ ገዛኢ ክሳብ ዝግረም ጎይታ ኢየሱስ ክርስቶስ ግን ኣይመለሰን እዚ ኩሉ ክሲ እንዳተነበበሲ እኳዶ መከላኸሊ ክሲ ኣይተቕርብን ዲኻ ኢሉ እዩ ዝሓቶ ሕጂ እውን ጎይታ ኢየሱስ ክርስቶስ ክብሪ ንዝኽሪ ስሙ ይኹን ንጲላጦስ ኣይመለሰን ንዓይከ ኣይትምልሰለይን ዲኻ ኣነ እኮ ክቐትለካን ክምሕረካን ስልጣን ኣለኒ ክብሪ ንዝኽሪ ስሙ ይኹን ካብ ላዕሊ እንተዘይተዋህበካ ኣብ ልዕለይ ስልጣን የብልካን ስለዚ ጎይታ ኢየሱስ ክርስቶስ እቲ ገዛኢ ክሳብ ዝግረም ኢሉ ሓንቲ ቃል እኳ ኣይመለሰን ስለዚ እሱ እዩ መምህርና እዩ ካብቲ ንዕኡ ዝበፅሖ ንላዕሊ ክበፅሐና ኣይክእልን እዩ ስለዚ ብዓቕሊ መምህርና እዩ ነዚሞ ኣለና እኮ ቤተ ክርስቲያን እኮ ሰሪዓቶ እያ ኦ ትዕግስት ወአርምሞት በእንተ ፍቅረ ዚአነ በጽሐ እስከ ለሞት አራይ ስልጣኖ ላይለ ሞት ኦ ትዕግስት ክንብል ከለና ነዚየማ ጥራሕ ኣይኮነን ንዝማሜን ንፀናፅልን ንመረግድን ጥራሕ ኣይኮነን እቲ ቀንዲ መልእኽቱ ኣብ ሂወትና ክንነብረሉ እዩ እንዘ ይፅእልዎ ይፀዓለሙ ወእንዘ ይሃምምዎ ይተቀየመሙ ክብል ከሎ ዕላምኡ ንዜማ ኣይኮነን ብርግፅ እግዚአብሔር ብዜማ ክምስገን ቃል አምላኽ መስክሮ እዩ ቃል አምላኽ በቲ ዘደንቕ ዜማን ምልክትን ኣዚምናዮ ምስ ሂወትና እንድሕር ዘይወሃሃድ ኮይኑ ግን እቲ ስምዕታ ቃል አምላኽ እቲ ዝሰምዕዎ ቃል ምስቶም ሰማዕቱ ብእምነት ስለዘይሓበረ ንድሕነት ኣይጠቐሞምን እግዚአብሔር ዘስተውዕሉ እምሮ ይሃበና ስለዚ ሐዋርያ ቅዱስ ጳውሎስ ናብ ፊልጵስዩስ ኣብ ዝፀሓፎ መልእኽቱ ምዕራፍ 2 ቁፅሪ 5 እቲ ኣብ ኢየሱስ ዝነበረ ኣተሓሳስባ ኣባኹም ከኣይሃሉ ምእንቲ ከይትደኽሙን ከይትሕለሉን ሲሉ ኣብ ዕብራውያን 12 ቁፅሪ 2 ናብቲ ጀማርን ደምዳምን እምነትኩም ጠሙቱ እዩ ስለዚ ህዝቢ እግዚአብሔር ኣፍና እንታይ ንጥቀመሉ እግዚአብሔር እሙን እዩ ተፈሊጥና ብድፍረት ከይፈለጥና ብስሕተት ዝቐለድናዮ ዝተፃረፍናዮ ዝተበዳዕናዮ ዝሸምጠድናዮ ኩሉ ነገር ክሓድግ እሙንን ጻድቕን ስለዚ መልሓስና ንኽብሪ ኣምላኽ ንኣምላኽ ክንውድሰሉ ኣብ ዕለታዊ መናብሮና ከዓ ምስ ሰባት ክንረዳድኣሉ ንዝደኸሙ ክንድግፈሉ ከነሐይለሉ ንዝሓዘኑ ከነፀናንዓሉ ንተባእሱ ክንዓርቀሉ ክንበልዓሉ ክንሰትየሉ እምበር መልሓት ኣፍና ካብ ዝንላዕሊ ንኻልእ ኣይተዋህበን ስለዚ ንኩሉ ኣካላትና ከም ፍቓድ እግዚአብሔር ክንጥቀመሉ ምሕረት እግዚአብሔር ኣምላኽናን ጸሎት ኩሎም ቅዱሳን ኣቦታትናን ምስ ኩላህና ይኹን እግዚአብሔር ቅዱስ ፍቓዱ ኮይኑ በዚ ቅዱስ ኣገልግሎት ክንራኸብ ስለዝፈቐደ ስለዝደገፈና
ኢና ተራኺብና ዘለና እሞ ክብሪ ምስጋና ንዑ ይኹኖ ኣብ ዝመጽእ ጉባኤና ህዝቢ እግዚአብሔር ናብ ራብዓይ ሰንበት ናብ መጻጉዕ ኢና ክንከይድ መጻጉዕ ማለት ሕማም ማለት እዩ ወይ ሕሙም ማለት እዩ ሕማም ነፍስን ሕማም ስጋን ሕማም ከመይሉ እዩ መጽዩ ሕማም ኣብ ክንደይ ዝኽፈል ምንጭ ሕማም ካበዩ ሕማምና ንፈልጦ ዲና ኣይንፈልጦን ካብ ሕማም ብኸመይ ንፍወስ ቅድስ ቤተ ክርስቲያን ሰርዓቶ እሞ ንሕና እንተለና ኣምላኽ ከዓ እንተፈቐዶ ኣብ ዝመጽእ ጉባኤና ብናይ መጻጉዕ ኣርእስቲ ኢና ክንራኸብ ኣጀሚሩ ዘፈጸመና ልዑለ ባህሪ ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብጽሐዮ ጸጋ ጎይታናን መድሓኒናን ኢየሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ኣብ ጽርሐ ጽዮን ኣብ ልዕሊ ቅዱሳን ኣቦታትና ሐዋርያት ከም ዝወረደ ሕጂ እውን ኣብ ልዕለይን ኣብ ልዕሊ ኩልኹምን ሕጽፍን ድርብን ኮይኑ ይረድ ስለ ቃላቱ እግዚአብሔር ዝተመስገነ ይሁን።